Extraction. እቲ ሓደ እዋን ኣብ ኩሉ ኩርናዓት ዓለም ሰባ ዘዛርብን ጨካን መርሐን ዝነበረ ኣዶልፍ ሂትለር ብ1889 ሓንቲ ካብ ከተማታት ጀርመኒ ተወሊዱ። ንሱ ናይ ስርዓት ናዚ እቲ ቀያር ሰልፍን ኣዝዩ ሓያል መርሐን እዩ። ስለዚ ብ1933 ድማ ኣብ ጀርመን ቻንስለር ኮይኑ ናይ ጭካኔ ስልጣን ሓዘ። እቲ መጀመርታ ህይወት ኣዶልፍ ሂትለር ኣቦኡ ኣሎይስ ሂትለር ይበሃል፣ ኣዲኡ ድማ ክላራ ሂትለር ትበሃል። ኣቦኡ ብጣዕሚ ጽኑዕ ሰብ ከም ዝነበረ ይዝንቱ። እቲ ኣዝዩ ዘገርም ዛንታ ሂትለር ግና ኣቦኡ ክኾኖ ዝደሊ ብዙሕ ግዜ ጻዕሪ ናይ ኣቦኡ ካህን ንምዃን እዩ ነይሩ። ዋላ እኳ ኣብ ትምህርቱ ብዙሕ እንተዘይነበረ ስእሊ ይፈቱን ኣርቲ ኣዝዩ ይግደስ ከም ዝነበረን ዛንታ ኣቦኡ ይሕብር እዩ። ምስ ኣዲኡ ኣዝዩ ቅርበት ከም ዝነበሮ ድማ ይሕብር። ሂትለር እንተኾነ ግና ኣዲኡ ኣብ 1907 ምስ ሞተት ሂትለር ኣዝዩ ከም ዝተጎድአን ከም ዝተባሳጨወን ይንገር እዩ። ሂትለር ናብ ቪናና ኸይዱ ኣብ ኣርቲ ትምህርቲ ክኣቱ ፈቲኑ ነይሩ፣ ግና ኣብ ኣርቲ ኣካዳሚ ክቕበልዎ ይከኣሉ። እዚ ነገር እዚ ኣዝዩ ኣባሳጭዎ ከም ዝነበረን ኣዝዩ ከም ዝጎድአን እውን ዛንታታት ይሕብሩ እዮም። ኣብቲ ግዜ ብኣዝዩ መሪር ድኽነት ይነብር ነይሩ ይበሃል። ገንዘብ ንምርካብ ድማ ብዙሕ ጻዕሪ ከም ዘካየደን ኣብ ውሽጡ ከቢድ ጽልኢ ከም ዝሓዘን ኣማጻጽኡ ይሕብር እዩ። እዚ ጽልኢ እዚ ድማ ዳሕራይ ብዙሓት ንጹሃትን መሻኪን ነፍሲ ወከፋትን ከም ዝለከመን ዓለም ከም ዘሸገረን ይእመን። ኣብ ናይ መጀመርታ ውግእ ዓለም ኣብ 1914 ቀዳማይ ውግእ ዓለም ወርልድ ዋር ተባሂሉ ዝፍለጥ ጀመረ። ሂትለር ድማ ናብ ሰራዊት ጀርመን ብምጽማር ከይሩ ኣብ ሰራዊት ኣብቲ እዋን ተጠምቀ። ኣብቲ እዋን ከም መልእኽተኛ ይሰርሕ ነበረ። ብዙሕ ግዜ ኣብ ኣዝዩ ሓደገኛ ቦታታት ይለኣኽ እውን ከም ዝነበረ ውግእ 1918 ምስ ተወድአ ድማ ጀርመን ብምስዓራ እዚ ነገር ሂትለር ኣዝዩ ከም ዘባሳጮን ከም ዘሰንበዶን ይሕበር እዩ። ብ1919 ሂትለር ናብ ስርዓት ናዚ ተጸንበረ። ብጣዕሚ ጽቡቕ ተዛራብን መዳርን ብምንባሩ ድማ ኣቓልቦ ብዙሓት ክስሕብ ጀሚሩ ነይሩ እዩ። ንብዙሕ ሰብ ክምስጥ ሂትለር ብዙሕ ከይጸንሐ ናይቲ ፓርቲ መራሒ ኮይኑ ቀጸለ። ብ1933 ናይ ጀርመን ቀዳማይ ቻንስለር ኮነ። ቀስ ብቐስ ድማ ኩሉ ስልጣን ኣብ ኢዱ ኣገበ። ብዙሕ ከይጸንሐ ድማ ካልኣይ ኩናት ዓለም ኣህዲሉ ፈለመ። ብ1939 ሂትለር ንፖላንድ ኣጥቅዐ። እዚ ነገር እቲ ወርልድ ዋር ወይ ድማ ካልኣይ ውግእ ዓለም ዝጀመረ እቲ ውግእ ኣዝዩ ከቢድ ከም ዝነበረን ሚልዮናት ከም ዘህለቀን ኩሉ ዝፈልጦ ታሪኽ ናይ ኣርያንስ ዘርኢ ይበልጥ ዝብል ሓሳብ ስለ ዝነበሮ፣ ስለዚ ድማ ኣብ ነፍሲ ወከፍ እቶም ናተይ ዓልየ ዝብሎም ኣርያንስ ተባሂሎም ዝጽውዑ ናይ ኣንነትን ክፉእ ሓሳባትን ከስርዕ ጀመረ። ኣብ 1939 ናብ ፖላንድ ዝቐንዐ ፖላንድ ወርልድ ዋር ዝብል ስያመ ብምሃብ ውግእ ጀመረ። ብዙሓት ኣይሁድን ካልኦት ህዝብታትን ድማ ኣብ ዘሆሎካስት ዝተባህለ ቦታ ብዘሕዝንን ድንጋጸ ዝሃደሞን ጭካነን ኣረመኔነትን ብዝመልኦ ኣኢላፍ ተጨፍጨፉ። እንተኾነ እቶም ኣገረምቲ ናይ ካልኣይ ኩናት ዓለም እዋናት ከመይ እዮም ነይሮም? ካልኣይ ኩናት ዓለም ስለምንታይ ጀሚሩ፣ ስለምንታዩ ጀሚሩን ዝብል ሓሳብ ክሳብ ሕጂ ንብዙሓት ከም ኣካታዕን ምስጢራዊ ኣርእስትን እዩ። ምኽንያቱ እተን ብመግዛእትን ጭካነን ሂትለር ዝስንበራ ሃገራት ስዕረት ጀርመን ኣብ ቀዳማይ ኩናት ዓለም ስዒቡ ዝተዓወታ መንግስታት ውዕል ቨርሳይ ኣቆማ። እዚ ማለት ኣብ መጻኢ ዝኾነ ውግእ ከየካይዳ ደው ንምባል ዝብል እዩ ነይሩ። ግናኸ እቲ ሓቂ ከምኡ ዶ ቐጸለ። እዚ ውዕል እዚ ጀርመን ነዚ ውግእ ብምጅማራ ተሓታቲት ገበራ፣ ከምኡውን ገዚፍ መቕጻዕቲ ክትከፍል ገይርዋ እዩ። ተወሳኺ ድማ ጀርመን ገዚፍ ሰራዊት ኮነ ሓይሊ ባሕርን
ካልእ ስውር ሓይልን ንኸይትገብር ዝእግድ ውዕል እዩ ነይሩ። ዋላ እኳ ንህዝቢ ጀርመን እዚ ውዕል ኣዝዩ ጽንኩርን ከም ዝተገፍኡ ኮይኑ ማዕረ ከም ስምዖም ከም ዝገበሮምን ግናኸ እቲ ዘገርም ሓቂ መራሕቶም መታን እቲ ውግእ ኸብቅዕ ነቲ ውዕል ሰላም ግዴታ ክተመም ኣንበርሉ። ሕጂ ቀዳማይ ኩናት ዓለም ኣብቂዑ እዩ። ግናኸ ቀዳማይ ሚኒስተር ብሪጣንያ ዴቪድ ሎይድ ጆርጂ ብዛዕባ ስዕረትን ሕፍረትን ጀርመን ስክፍትኡ ብኸምዚ ሃበ። ነዚ ኩሉ ነገር ድሕሪ 20 ዓመት ካልኣይ ክንገብሮ ኢና። እቲ ስክፍትኡ ሓቂ ከም ዝነበረ ድማ ኣቐዲሙ ዘረጋገፀ ናይ ጀርመን ቁጠባ ኣብ ምዕናው ነበረ። ሚልዮናት ህዝቢ ብዘይ ስራሕ ወይ ብዘይ ገንዘብ ኮነ ምንባር ኣዝዩ ኸበደ። ግናኸ ወታደር ነበር ኣዶልፍ ሂትለር ዝበሃል ንጸገማቶም መፍትሒ ቀሪበልኩም ብምባል ቃል ኣትሎም ነይሩ እዩ። ሂትለር ናይ ሰልፊ ሃገራዊ ሶሻሊስት ወይ እውን ናዚ ዝበሃል መራሒ ነበረ ድማ ንዕኡ እንተደኣ መሪፆም ንጀርመን ዳግማይ ንዓባይ ከም ዝገብራን ቃል ኣትሎም። ሂትለር ብ1933 ዓ.ም ናብ ስልጣን መፀ። ዳግማይ ናብ ኩናት ክኸይድ መናእስ ሰራዊት ኣበገሰ። ንሱ ናይ ጀርመን ኢምፓየር ሳልሳይ ራይሽ ተባሂሉ ዝጽዋዕ ን1,000 ዓመት ዝጸንሕ ሰራዊት ክሃንጽ ወጠረ። ጀርመን እታ እንኮ ሃገር ኣብ ኤውሮጳ ከም ሂትለር ውልቀ መላኺ ክትንስእ ንቤና ዘርአየት ኣይነበረትን። ቤኒቶ ሙሶሊኒ ኣብ ኢጣልያን ጆሴፍ ስታሊን ኣብ ሩስያ ናይ ህዝቦም ጸገማት ከም መሳርሒ ተጠቒሞም ስልጣን ንነዊሕ ግዜን እዋናትን ኮረሻ ስልጣን ዝሓዙ እዮም። ኣብ ምብራቕ እውን ጃፓን ከም ጀርመን ወተሃደራዊ ሓይሊ ብምጥቃም ናይ ገዛእ ርእሳ ኢምፓየር ንምፍጣር ትጽዕር ነይራ እያ። ሂትለር እቲ ኣዝዩ ዝኸፍአ ስነ ሓሳቡ ግን ዝዘርኦ ካልእ ዓሌታዊ ሰባት ናይ ጀርመን ደም ዘለዎም ካብ ካልእ ዓሌታት ዝበለጹን ከም ዝኾኑን ሰማያዊ ደም ከም ዘለዎም ገይሩ ዝእምን ዝነበረ መራሒ እዩ። ግናኸ ንሱ ንጀርመን ጥራይ ዘይኮነ ናይ ኤውሮጳ ሃገራት እውን ጎቢጡ ክገዝአንን ክመርሐንን ይሓስብ ብምንባሩ ነቶም ኣብቲ እዋን ሰፊሕ ሃብትን ብዙሕ ስራሕ ተቋጻጺሮም ዝነበሩ ኣይሁዳውያን ከም ቀንዲ ዕላማን ዕንወትን ይርእዎም። ተበጊሱ እውን ከምቲ ንሱ ጠንቂ ኩሉ ጸገማት ጀርመንን ኤውሮጳን ኣይሁድ እዮም ኢሉ ብምሕሳብ ንህዝቢ ኣይሁድ ከዳኽምን ክዕንን ተበገሰ። ከም ሓሳቡ ድማ ነዊሕ ከይጸንሐን ከይከደን ኣብ ፍቕዶ ማሽናትን ክዓጥኖምን ክዳውኖምን ጀመረ። ከምቲ እከይ ሓሳቡ ሰልፊ ናዚ ኣብ ጀርመን ስልጣን ኣብ ዝሓዘሉ እዋናት ልዕሊ ፍርቂ ሚልዮን ኣይሁድ ዝኾኑ ኣብ ጀርመን ይነብሩ ነይሮም እዮም። ብልክዕ እቶም ኣይሁዳውያን ኣብ ዝተፈላለየ ቤት መጽሕፈትን መንግስትን ዓበይቲ ዩኒቨርሲታትን ዝሰርሑ ዝነበሩ ድሮ ካብ ስርሖም ኣባሪርዎም እዩ። ብዙሓት ኣይሁድን መሰልቶምን ድማ ኣብ ቤት ማእሰርቲ ይኣትውን ኣብ ጎደናታት ኤውሮጳ ይዋረዱን ከም ሓጢኣት ሃገራት ኤውሮጳ ይቑጸሩ ነበሩ። ስርዓት ናዚ ነዚ ምስ ገበረ ካብ 1945 ጀሚሩ ሰራዊቱን ጀነራላቱን ስዕረቶም ስለ ዝተበሰረ ከካብ ዘለዎ ሃልዋቶም ብዘይ ሓባርን ጥፋኣትን ኣኸለ። እቶም ዝተረፉ ኣብቲ እዋን ድማ ከካብ ዝነበርዎ ተኣርዩ። ሂትለር ዋላ እኳ ንጹር ሓበሬታ እንተዘይሃበ ኣብ 1945 ምስ ተቓረበ እቲ መሪር ውግእ ዓለም ናብ መወዳእታ እዋናት ዝበጽሕ ይመስል ነይሩ። ምኽንያቱ እታ ዓባይን ሓያልን እትፍለጥ ሃገር ጀርመን ብብዙሕ ወገን እንዳተኸበበት መጺኣ። ካብ ምብራቕ ሰራዊት ሶቪየት ይመጹ ነበሩ። ካብ ምዕራብ ድማ ሰራዊት ኣሜሪካን እንግሊዝን። ከተማ በርሊን ድማ ናብ ከቢድ ውግእ ኣትያ። ከበቲ ቦምባታት ከማይ ይዘንቡ ነበሩ። እቲ ጨካንን ትምክሕተኛን መራሒ ኣዶልፍ ሂትለር ድማ ኣብ ትሕቲ መሬት ዝነበረ ሓደ መሕለዊ ቦታ ኮይኑ ክከታተል ይጅምር። እቲ ቦታ ኣንፈት ውግእ ቀስ በቀስ እንዳተቐየረ መጽአ። ክኸዱ ጀሚሮም ኣዶልፍ ሂትለር ስዕረቱ ክርዳእ ይጅምር። እቲ ኣዝዩ ዘገርምን ካልእ ገጽ ናይ ሂትለርን ግና እቶም ዝሓለፎም ናይ ውግእ ጨፍጨፋትን ዘይኮነስ ኣብቲ ስዕረቱ እንዳተቓረበ ዝመጻሉ እዋናት እሞ ድማ ኣብ ትሕቲ መሬት ኮይኑ ሓደ ነገር ምውሳን እዩ። 29 ሚያዝያ 1945 ኣብ ቫንኮቨር ሂትለር ሓንቲ ነገር ገበረ። እታ ንብዙሕ ዓመታት ምስኡ ዝነበረት በዓልቲ ቤቱ ኣብቲ እዋን ተመርዓዋ። እቲ መርዓ ድማ ብጣዕሚ ሓፂር ከም ዝነበረን ኣብ ትሕቲ መሬት ከም ዝተፈጸመን ታሪኽ ይነግር። ኣብታ ለይቲ ሂትለር ናይ መወዳእታ መደረኡ
ኣብ ዕለተ መርዑ ኣስምዐ። እታ ናይ መጨረሻ መደረ ናይ ኣዶልፍ ሂትለር ብሓፂር ብኸምዚ ትግለጽ። ኣነ ኣብ ህይወተይ ኩሉ ግዜ ንጀርመን ኣገልጊለ፣ እቲ ጦርነት ግን ውግእን ድማ ናይ መወዳእታ በፂሑ እዩ ዝመስል። ስለዚ ኣብ ኢድ ጸላእተይ ክወድቕ ኣይደልን። ኣነን በዓልቲ ቤተይ ንሞት ንመርጽ፣ ንህዝቢ ጀርመን ክብሪ እምነት ክህልዎ እምነት እዩ ምባል መልእኽቱ ሕለፈ። 30 ሚያዝያ 1945 ኣብ በርሊን እቲ መጨረሻ መዓልቲ መጽአ። ኣዶልፍ ሂትለርን በዓልቲ ቤቱን ድማ ኣብ ሓንቲ ክፍሊ ኣተዉ። ድሕሪ ሂትለር ርእሱ ቀቲሉ እታ በዓልቲ ቤቱን ሓዳሽ መርዓትን ድማ መርዚ ወሲዳ ከም ዝሞተት ይሕበር። ስዕረት ጀርመን ድማ ብልክዕ ኣብቲ እዋን ግዜ ኣይወሰደን። እቲ ኣዝዩ ብዙሓት ሰባት ዘህለቐን ብዙሓት ኣይሁዳውያን ናብ ሳሙና ዝቐየረን ካልኣይ ውግእ ዓለም ድማ ኣብቲ እዋን ኣብ ኤውሮጳ ኣኽተመ።